love and harmony to the motherland. ኣፍሪቃና። Africa is for peace. So smile and shine, Africans. Enjoy. ኣፍሪቃና። ኣፍሪቃና። መደብና ብዛዕባ ውድብ ሕብረት ኣፍሪቃ ዝድህስስ ክኸውን። ብዛዕባ እዚ ኣርእስቲ እዚ ኣዘራሪብናዮም ዘለና ዕዱማት ኣጋይሽና ኣብ ሚኒስትሪ ወጻኢ ጉዳያት ኣብ ክፍሊ ጠረጴዛታት ኣብ ማእከላይ ምብራቕ ኣፍሪቃን ኣሃዱ ሕብረት ኣፍሪቃን ዝሰርሑ ናትናኤል ዘካርያስ ከምኡ እውን ኣልማዝ ይርጋለም እዮም። ኣቐዲመ ንኣጋይሸይ ንዝህቡና ሓበሬታ ብስም ኩልና ከነመስግኖም ይደሊ። ሰማዕትና እውን ክሳብ ፍጻሜ መደብና ክትከታተሉና ብኽብሪ ዝዕድም ምሳኹም ዝጸንሕ ፍሬወት ዳንኤል እየ። ራይ የቐንየለይ ጋዜጠኛ ፍሬህይወት ዳንኤል። መጀመርታ ሽመይ ናትናኤል ዘካርያስ ይበሃል። ኣብ ሚኒስትሪ ጉዳያት ወጻኢ ዴስክ ኦፊሰር ኣብ ወይ ከዓ ምክትታል ናይ ሕብረት ኣፍሪቃ ነጥፍ ኣለኹ። ቅድሚ ውድብ ሓድነት ኣፍሪቃ ምስራቱ ኣፍሪቃ ኣብ ከመይ ሃዋህው እያ ነይራ፣ እንታይ ዓይነት ምስሊ ነይሩ ኣፍሪቃ ምግላጽ ቁሩብ ክጠቕመና እዩ። ሓደ ምናልባት ክፍለጥ ዘለዎ ታሪኽ እንታይ እዩ? ኣፍሪቃ ከም መበቆል ወዲ ሰብ እንዳተባሃለት ትጽዋዕ ኣህጉር እያ። ብርግጽ እውን መበቆል ወዲ ሰብ ኣብ ኣፍሪቃ ተባሂሉ ክሳብ ሕጂ ተበጺሑ ዘሎ መጽናዕቲ ዘረጋግጾ ንሱ እዩ። ካብኡ ናብኡ ኸዓ ዘለናዮ ዞባ ብፍላይ ካብ ምብራቕ ኣፍሪቃ እቲ ዝነውሐ ዕድመ ዝርኢ ዝገበረ ወይ ከዓ ዝነውሐ ዕድመ ዘለዎ ናይ ኣስከሬን ዝተረኽበሉ ቦታ እዩ። ኣብ ሃገርና ኹን ኣብ ኤርትራን ከምኡውን ኣብ ኢትዮጵያ እቲ ዝነውሐ ዕድመ ዝተመዝገበሉ እዩ። ስለዚ በዚ መሰረት ኣፍሪቃ መበቆል ወዲ ሰብ እያ። ኣፍሪቃ ናብዚ ዘላቶ ኩነታት ቅድሚ ምብጽሓ ከም ሕብረተሰብ ዝሓለፈቶ ወይ ከዓ ናብዚ ዘሎ ምዕቡል ሕብረተሰብ ንክትበጽሕ ዝሓለፈቶ ዝተፈላለዩ ደረጃታት ኣሎ። ሓደ ካብኡ ክንገልጾ ዝግባኣና እንታይ እዩ? ኣብ መጀመርታ ወዲ ሰብ ልክዕ ብንጥፈታት ሃድንን ኣብ ከባቢኡ ዝረኸቦ ምግቢ እናነበረ ዝናበር ሕብረተሰብ እዩ ነይሩ። ካብኡ ብምቕጻል እቲ ሕብረተሰብ በብቑሩብ እቲ መሳርሒታት ክምዕብል ምስ ጀመረ ንሕርሻ ዝኸውን መሳርሒታት ክእክብ ጀሚሩ። ብኡ መጠን ከዓ እቲ ናብራ ወዲ ሰብ እንዳተለወጠ ከይዱ ብዝሒ ህዝቢ ናይ ዓለም እውን እንዳዓበየ ብኡ መጠን ከይዱ ማለት እዩ። ካብዚ ቀጺልና ንሪኦ ከዓ እንታይ እዩ? ናይ ምጅማር ብመስኖ ዝካየድ ሕርሻ። እዚ ከዓ ነቲ ኣብቲ ግዜ እቲ ስልጣነታት ወይ ከዓ ኣብ ኣፍሪቃ ሓደሽቲ ዓበይቲ ምዕቡላት ዝኾና ስልጣነታት ክቕልቀላ ጀሚረን ማለት እዩ። ኣብ ኣፍሪቃ እዚ ሓደ ባህርያዊ ዝኾነ መስርሕ እንዳተኸተለ ከሎ ግን ሓደ ሓድሽ ዝኾነ ክስታይ ክፍጠር ጀሚሩ። እዚ ከዓ እንታይ እዩ? ኣብ መበል 18 ክፍለ ዘመን ኣብ ከባቢ ምእታው 18 ክፍለ ዘመን ኣብ ምዕራብ ኤውሮጳ ብሰውራ ኢንዱስትሪ ወይ ከዓ ብኢንዱስትሪያዊ ሰውራ ዝበሃል ሓደ ዓብዪ ሰውራ ተላዒሉ። ስለዚ ኣብ ሃገራት ኤውሮጳ እዚ ዓብዪ ኢንዱስትሪያዊ ሰውራ ዝበሃል ምስ ተላዕለ ሃገራት ኤውሮጳ ብመጠኑ እውን እቲ ናተን መነባብሮ ክመሓየሽን ክምዕብልን ጀሚሩ። ብዝሒ ዘለዎ ኢንዱስትሪታትን ፋክቶሪታትን ክምዕብሉ ጀሚሮም ማለት እዩ። ብዝሒ ህዝቢ ከዓ ኣብ ከተማታት ክእከብ ጀሚሩ። ስለዚ እዚ ምህናጽ ናይ ኢንዱስትሪታት እዚ ሓድሽ ኢምፐሪያሊዝም ዝበሃል ከማዕብል ጀሚሩ ማለት እዩ። ስለዚ እዚ ኢንዱስትሪታት እዚ ምህናጽ ፋክቶሪታት ከዓ ብመጠኑ ሓደሽቲ ንጥረ ነገራት ባል ወይ ከዓ ሮ ማተርያል ኢና ንጠቕሶ ናቶም ኣገዳስነት ወይ ከዓ ናቶም ኣድላይነት ኣዝዩ ኣገዳሲ እናኾነ መፅዩ ማለት እዩ። ስለዚ እዘን ሃገራት ኣብቲ ግዜ እቲ ዝማዕበላ ነዚ ሸውሃት ናይዚ ቁጠባ ንምዕባይ ናይቲ ዝዓቢ ዝነበረ ቁጠባ ንምዕባይ ናይቲ ድሌታት ናይቲ ህዝቢ ንምምላእ ኣብ ካልእ ሃሰው ክብላ ክጅምራ ኣብ ካልእ ሃሰው ክብላ ጀሚረን ማለት እዩ። ከም ኣካል ናይዚ ከዓ ናይተን ኣብቲ ግዜ እቲ ዝምዕብላ ዝነበራ ናይ ኣህጉራት ኣፍሪቃ፣ ኤስያ፣ ደቡብ ኣሜሪካ፣ ኣሜሪካ ብዓብዩ እውን ናብዚአን ንጥረ ነገራት ነዚኦም ኣድለይቲ ዝኾኑ ነገራት ንምርካብ ናብኡ ዳህሳስ ከካይዳ ጀሚረን። ከም ኣካል ናይዚ ዳህሳስ ሓደ ካብቲ ቀንዲ ዝተረኽበ ከዓ ኣብ ኣፍሪቃ ኣዝዩ ልዑል ቁፅሪ ዘለዎ ወይ ከዓ ኣዝዩ ብዙሕ ትሕዝቶ ዘለዎ ማዕድናትን ንበል ናይ ወርቂ ድዩ ኣብቲ ግዜ እቲ ኣድላይ ዝነበረ ብፍላይ ሓፂን ነዚኦም ዝኣመሰሉ ፍርያት ንምርካብ ኣብ ኣፍሪቃ እቲ ዝበዝሐ ወይ ከዓ እቲ ዝለዓለ ትሕዝቶ ፀኒሕዎ። ኣብዚ ምናልባት እቲ ናይ ትሕዝቶ ናይቲ ማዕድን ጥራይ ዘይኮነ እቲ ሰብኣዊ ዓቕሚ ከዓ ምክንያቱ እቲ ኣብ ኤውሮፓ ዝቀላቀል ዝነበረ ኢንዱስትሪያዊ ሰውራ ንዕኡ ከካይድ ዝኽእል እሞ ከዓ ብትሑት ጉልበት ብዘይ ዝኾነ ይኹን ክፍሊት ብናፃ ክሰርሕ ዝኽእል ዓቕሚ ሰብ ብሓይሊ ማለት እዩ ኣብ ኣፍሪቃ እውን ፀኒሑ ማለት እዩ። ስለዚ ኤውሮፓውያን ነዚ ንምርካብ ነቲ ሸውሃት ናይ ቁጠበ ንምዕባይ ኣብ ኣፍሪቃ ክቀዳደማ ጀሚረን። ከም ኣካል ናይዚ ድማ ኣብቲ ግዜ እቲ ምዕቡላት ተባሂለን ዝጥቀሳ ወይ ከዓ ሓያላት ተባሂለን ዝጥቀሳ ነበራ ናይ በዓል እንግሊዝ ክትከውን ትኽእል፣ ፈረንሳ፣ በዓል ጀርመን ዝርከበን ሃገራት ናብ ኣፍሪቃ ወይ ከዓ ናብ ዝተፈላለየ ክፋላት ናይ ዓለምና ግዝኣት ንምሓዝ ክቀዳደማ ጀሚረን። እዚ ሓደ እቲ ግዝኣት ንምሓዝ ክቀዳደማሉ ጀመራ ብዙሕ ምኽንያታት እዩ ዘለዎ። እቲ ሓደ ከምዚ ክንጠቕሶ ዝፀናሕና ቁጠባዊ ምኽንያት ክኸውን ከሎ፣ እቲ ካልኣይ ከዓ ሃይማኖታዊ ምኽንያት ክኸውን ይኽእል እዩ። ነቲ ዝነበረ ሽዑ እቲ ግዜ እቲ ዝማዕበለ ናይ ሃይማኖታዊ ናተን ንምስፍሕፋሕ ብኡ ቢልካ ከዓ ፅልዎ ንምዕባይ፣ ከምኡውን ፖለቲካዊ ከዓ ኣዝዩ ልዑል ክስታይ ነይርዎ። እዚ ከዓ እንታይ እዩ? ኣብቲ ግዜ እቲ ግዝኣት ምሓዝ ማለት እቲ ክብሪ ናይተን ሃገራት ልዕል ተባሂሉ ዝረአ ስለ ዝነበረ፣ ብኡ መጠን ከዓ ነዚ ክብላ ናብ ኣፍሪቃን ናብ ካልኦት ሃገራትን ከስፋሕፍሓ ጀሚረን። ስለዚ እዘን ሃገራት እዚአን ናብ ኣፍሪቃ ግዝኣት ክሕዛ ምስ ጀመራ፣ ኣብ ነንሕድሕደን ግርጭት ክለዓል ስለ ዝጀመረ፣ ኣብ 1885 ተኣኪበን ብስክራምብል ፎር ኣፍሪካ ዝበሃል ወይ ከዓ ምምቕቓል ንኣፍሪቃ ዝበሃል ሓደ ውዕል ከቲመን። በዚ መሰረት እተን ሓያላን ሃገራት ንኣፍሪቃ ኣብ ንዐአን ክጥዕመን ዝኽእል ግዝኣት መቓቒለን ወሲደን። ስለዚ እተን ሓያላት ዝነበራ ኣብቲ ግዜ እቲ በዓል ፈረንሳይ ትበል፣ ጀርመን፣ እንግሊዝ፣ እተን ሃገራት ኣፍሪቃ ንናተን ምቅሊት ሒዘን ከመሓደሮ ወይ ከዓ ክገዝአን ጀሚረን ማለት እዩ። እዘን ሓያላት ወይ ከዓ እዘን ሃገራት ኤውሮጳ ንኣፍሪቃ ድሕሪ ምግዝአን ኣብኡ ዝጸንሐን ዝተፈላለየ ዓይነት ማዕድን ወይ ከዓ ዝተፈላለየ ዓይነት ትሕዝቶ ንጥረ ነገራት ጓሕጒሐን ክወስዳ ጀሚረን። ብዓቢኡ ከዓ እቲ ሰብኣዊ ዓቕሚ ናይ ኣፍሪቃ እንዳመዝመዝኦን ብሓይሊ እውን ተገፊፉ ብሓይሊ ናብ ስደት ከምርሕን ጀሚሩ ማለት እዩ። ከም ኣብነት ኮነና እዚ ንኣብነት ኣብ ናይ ጡጥ ፍርያት ኣብ ኣሜሪካ ንምስራሕ፣ ኣብ ናይ ቃንጫ ሽኮር ናይ ፍርያት ንምስራሕ እልቢ ዘይብሎም ኣፍሪቃውያን ተተገፊፎም ናብተን ሃገራት ዝኸዱ እሞ ነቲ ምዕባለ ናይቲ ኣብቲ ግዜ ዝነበረ ናይ እንግሊዝ ግዝኣት ከዓ ልዑል ኣበርክቶ ዝገበሩ ብዙሓት ኣፍሪቃውያን እዮም። ስለዚ በዚ መሰረት ድማ እዘን ሃገራት ነቲ ናተን ሸውሃት ንምዕባይ፣ ናተን ምዕባለ ንምቅልጣፍ ንኣፍሪቃ ከም መንጠሪ ባይታ እየን ተጠቂመናላ። እዚ ክንብሎ ዝጸናሕና ሰብኣዊ ዓቕሚ ምውሳድን ከምኡውን ትሕዝቶ ናይ ኣፍሪቃ ምውሳድን ሓደ ካብቲ ቀንዲ እዩ ማለት እዩ። ኣብዚ ከም ኣገዳሲ ነጥቢ ክውሰድ ዘለዎ ነዚ ሸውሃት ናይ ቁጠባዊ ሸውሃት ወይ ከዓ ነዚ ናይ ዕቤት ንኸማልኣ ሃገራት ኤውሮጳ ንኣፍሪቃ ሒዘና ክንብል ጸኒሕና። ከም ኣካል ናይዚ ድማ ኣብ ነንሕድሕድ እውን ዝተፈላለየ ግጭታትን ባእስን ክምዕብል ጀሚሩ። ከም ኣካል ናይዚ ድማ ዓለም ኣብ ቀዳማይ ኲናት ዓለምን ካልኣይ ኲናት ዓለምን ተባሂሉ ዝጽዋዕ ኣዝዩ ብዙሕ ሰብኣዊ ክሳራታት ዘመዝገበ ቁጠባዊ ዕንወት ዘኸተለን ኲናት ተጸሚዳ። ከም ኣካል ናይዚ ግርጭት ድማ እቲ ዝዓበየ ወይ ኣብ ታሪኽካ ከም ዓቢ ክስታይ ዝጥቀስ ኣብ 1914 ክሳብ 1918 ሃገራት ኤውሮጳ ኣብ ከቢድ ኲናት እየን ተጸሚደን። ብልምዲ እዚ ቀዳማይ ኲናት ዓለም ተባሂሉ ዝጽዋዕ ማለት እዩ። ኣብዚ ኲናት እዚ ኣብ ዓለም ወይ ከዓ ብፍላይ ካብ ሃገራት ኤውሮጳ ኣዝዩ ዓብዪ ሰብኣዊ ክሳራን ቁጠባዊ ዕንወትን እዩ ወሪዱ። እዚ ኲናት እዚ ከዓ ዝገደፎ በሰላ ድሕሪ ደጊም ወይ ከዓ ካልኣይ ግዜ ከምዚ ዓይነት ኲናት ንኸይፍጠር ብተን ሃገራት ተሰማሚዐን ሓደ ሊግ ኦፍ ኔሽንስ ዝበሃል ወይ ከዓ ማሕበር ሃገራት ዝበሃል ኣቑመን ማለት እዩ። ብመሰረት እዚ ስምምዕ ከዓ እተን ሃገራት፣ ብመሰረት እዚ ስምምዕ ከዓ ሓንቲ ሃገር ንሓንቲ ልኡላዊት ሃገር ንኸይትገዝእ ዝበጽሕ ስምምዕ መጺኡ። ኣብ ኣፍሪቃ ከዓ ኣብቲ ግዜ እቲ ከም ዘይተገዝኣ ዝሕሰባ ዝነበራ ሃገራት ላይበርያን ኢትዮጵያን እየን። ኢትዮጵያ ከዓ ብደገፍ እንግሊዝ ኣብቲ ግዜ እቲ ኣብዚ ማሕበር ሃገራት ዝበሃል ዘሎ ክትጽንበር ክኢላ ማለት እዩ። እንተኾነ ግን እተን ሃገራት ኤውሮጳ በዚ ክሰማምዓ ኣይከኣላን። ከም ኣካል ናይቱ ከዓ ምሕያል ናይ ወታደራዊ ስርዓት ናይ ጀርመን፣ ምምጻእ ሓድሽ ወታደራዊ ስርዓት ኣብ ጀርመንን ንካልኣይ ኲናት ዓለም ምብጋስ ከም ንካልኣይ ኲናት ዓለም ንኽብገስ ኣዝዩ ልዑል ኣስተዋጽኦ ገይሩ ማለት እዩ። ኣብ ካልኣይ ኲናት ዓለም ምናልባት ካብቲ ናይ ቀዳማይ ኲናት ዓለም ዝኸፍአ ቁጠባዊ ዕንወትን ሰብኣዊ ክሳራን እዩ ተመዝጊቡ። ድሕሪ እዚ ኲናት እዚ ግን ሃገራት ኤውሮጳ ደጊም ናብቲ ኲናት ወይ ከዓ ድሕሪ ግዜ ናብቲ ኲናት ንኸይምለሳ ብሓደ ብውድብ ሕቡራት ሃገራት ዝበሃል ዕብይ ዝበለ ውድብ ክቐውም ክኢሉ ማለት እዩ። ኣብዚ ግን ከም ሓደ ዓብዪ ነጥቢ ክዝከር ዘለዎ ምናልባት ናብ ኣፍሪቃ ንዛረብ ወይ ከዓ ናብ ኣፍሪቃ ነተኩር ክሳብ ዝሃለና ድሕሪ እዚ ኲናት እዚ ሃገራት ኤውሮጳ ከቢድ ዝኾነ ቁጠባዊ ቅልውላው የጋጥመን ወይ ከዓ ከቢድ ዝኾነ በሰላ ኣብቲ ቁጠባ ናተን ይካየዱ። ስለዚ እዚ ቁጠባዊ በሰላ ወይ ከዓ እዚ ቁጠባዊ ዕንወት ነተን ሃገራት ነተን ገዚአንአን ዝነበራ ሃገራት ንኸየመሓድረአን ወይ ከዓ ንኸይሕዘአን ዓቢ ዕንቅፋት እዩ ኮይንወን። ምኽንያቱ ንዕኡ ክምውል ዝኽእል ቁጠባ እውን ክሃንጻ ኣይከኣላን ማለት እዩ። ስለዚ ከም ኣካል ናይዚ ዝበዝሓ ሃገራት ኤውሮጳ ነተን ገዚአን ዝነበራ ሃገራት ብስምምዕ ክፍንወኦ እንከለዋ፣ ገለ ከም በዓል እንግሊዝ ዝኣመሰላ ግን፣ ከም በዓል እንግሊዝ ከምኡውን ፈረንሳ ዝኣመሰላ ሃገራት ግን ነተን ግዝኣት ሒዝካ ናይ ምጽናሕ ድሌታት ነይርወን እዩ። ኣብዚ ሕጂ ክመጽእ ዝኽእል እታ ኣብ ካልኣይ ኲናት ዓለም ተዓዊታ ዝወጸት ሕቡራት መንግስታት ኣሜሪካ ምስ እንግሊዝ ስምምዕ ምክያድ ብሓደ ኣትላንቲክ ቻርተር ዝበሃል ከም ትሪቲ ኣይጸደቐን፣ ግን ከም ሓደ ስም ኣትላንቲክ ቻርተር ዝበሃል ዓቢ ታሪኻዊ ዝኾነ ውዕል ገይረን። ኣብዚ ከዓ እንታይ እዩ እተን ድሕሪ ኲናት ዝተረፋ ወይ ከዓ ድሕሪ ኲናት ዝተረፋ ሃገራት ናጽነተን ወይ ከዓ ልኡላውነተን ንኽሕሎ ዝብል እዩ። በዚ ስምምዕ እዚ ከዓ ተገዲደን ብዙሓት ሃገራት ኣፍሪቃ፣ ብዙሓት ሃገራት ኤውሮጳ፣ ዓዲ እንግሊዝ ሓዊስካ ማለት እዩ፣ ነተን ሒዘን ዝነበራ ግዝኣታት ክፍንወን ጀሚረን። ኣብዚ ድሕሪ ምፍናው ናይዘን ግዝኣታት ሃገራት ኣፍሪቃ ናጽነተን ክረኽባ ጀሚረን ማለት እዩ። ኣብዚ ከዓ እቲ ኣፍሪቃዊ ስነ ሓሳብ ወይ ከዓ እዚ ፓን ኣፍሪካኒዝም ዝበሃል ሓሳባት ክምዕብል ወይ ከዓ ክዕብልል ጀሚሩ። ኣብዛ ግዜ እዚኣ እተን ናጽነተን ዝረኸባ ሃገራት ኣፍሪቃ ተኣኪበን ሓደ ንኣፍሪቃ ወይ ከዓ ኣፍሪቃዊ ሓሳብ ዝሓስብ ወይ ከዓ ንኣፍሪቃ ንምዕባለ ወይ ከዓ ንናጽነት ኣፍሪቃ ዝቃለስ ሓደ ውድብ ከቑማ ኣሰማምዓ። እዚ ኸዓ ብውድብ ሓድነት ኣፍሪቃ ዝበሃል እዩ። ከም ኣካል ናይዚ ኸዓ ኣብ 1963 ኣብ ኢትዮጵያ ወይ ከዓ ርእሰ ከተማ ኣዲስ ኣበባ ብውድብ ሓድነት ኣፍሪቃ ዝበሃል ሓደ ኣፍሪቃዊ ውድብ ኮይኑ ማለት እዩ። ክቡራትን ክቡራንን፣ ኣቐዲሙ ናትናኤል ዘካርያስ ክሳብ 1963 ማለት ክሳብ ምምስራት ውድብ ሓድነት ኣፍሪቃ ዘሎ ታሪኻዊ ጉዕዞ ክገልጸልና ጸኒሑ። ቀጺልና ብኸመይ እዩ እቲ ውድብ ኣብ ኢትዮጵያ ኣብ ከተማ ኣዲስ ኣበባ ክድኮን ክኢሉ ክንድስሶ ኢና። ሽመይ ኣልማዝ ይርጋለም በሃል። ኣብ ወፃኢ ጉዳያት ከዓ ኣብ ክፍሊ ጠረጴዛታት ኣብ ማእከላይ ምብራቕን ኣፍሪቃን ኣብ ኣሃዱ ሕብረት ኣፍሪቃ ይሰርሕ ኣለኹ። ከምቲ ክበሃል ዝፀንሐ እቲ ኣገዳስነት ናይ ሓደ ምቋም ሓድነታዊ ዝኾነ ውድብ ናይ ኣፍሪቃ ኣገዳሲ እንዳኾነ ክመጽእ ጀሚሩ። ኣብቲ ሽዑ ግዜ እተን ሓራ ዝኾና ዝነበራ ሃገራት ድማ ኣብ ዝተፈላለየ ዝግበር ዝነበረ ኣኼባታት ናይ ኣፍሪቃውያን ሃገራት ብሓደ ክሰርሓ ከም ዝደልያ፣ ኣብ ሓደ ውድብ ክጥርነፋ ከም ዝደልያ ብዙሕ ዘረባታት ነይሩ። በዚ መሰረት ድማ ኣብቲ ፈላሚ ውድብ ሓድነት ኣፍሪቃ ክቆም ከሎ ኣብ 1963 32 ሽዑ ሓራ ዝኾና ሃገራት እየን ኣቑመንኦ። ካብ ግዜ ናብ ግዜ ድማ እተን ዝተረፋ 17 ሃገራት ተወሲኸነአን ኣብዚ ናይ ሕጂ ሕብረት ኣፍሪቃ ከዓ 55 ሃገራት ኣለዋ ማለት እዩ። ቁሩብ ምልስ ኢልና እንድሕር ርኢናዮ ኣብ ፈለማ ሱሳታት ሃገራት ኣፍሪቃ ኣብ መንጎ ቅልጡፍን ጉጅለ ካዛብላንካ ዝፍለጥ ዘገምታዊ ጉጅለ ሞንሮቫ ዝፍለጥ ብዛዕባ ውህደት ኣፍሪቃ ብኸይናይ መንገዲ ኢና ክንሰርሕ ኣለና ዝብል ክልተ ነንሕድሕዱ ዝራፀም ኣተሓሳስባ እየን ዝኸዳ ነይረን። ኣብ መንጎአን ግን ሓደ ኮምፕሮማይዝ ወይ ስምምዕ ብምፍጣር እየን ቀፂለን ማለት እዩ። እዚ ኣተሓሳስባ ስጋብ 2011 እውን ቀፂሉ እዩ። እተን ዝጠቐስናየን ክልተ ደንበታት እቲ ሓደ ደንበ፣ ቅልጡፍ ዝበሃል ማለት እዩ። ኩሉ መዳያዊ እንተላይ ፖለቲካዊ ውህደት ኣፍሪቃ ይጠልብ። እዚ ብሓፈሽኡ ክንሪኦ ከለና ከምዚ፣ ርእሰን ዝኸኣላ ዘይኮናስ ብሓደ ድምራሕ። ሕጂ ከምዚ ዩናይትድ ስቴትስ ምሽ ይበሃል ናይ ኣሜሪካ፣ ኣብ ኣፍሪቃ ከዓ ከምኡ ዓይነት ውህደት ንኽመጽእ ዝጽዕር እዩ ማለት እዩ። እቲ ካልኣይ ድማ ዘገምታዊ ካብ ዞባውያን ውድባት ዝብገስ ውህደት ይጠልብ ማለት እዩ። ሕጂ እዚ ከዓ፣ ኣብ ውሽጢ ኣፍሪቃ ዝተፈላለያ ዞባውያን ምጥርናፋት ውድባት ኣለዋ። እዚአን ውድባት እዚአን ነንሕድሕደን ተጠራኒፈን ዘቑምኦ ዓይነት ሕብረት ይኸውን ዘሎ ወይ ሓድነት ይኸውን ዘሎ ዝብል ክልተ ኣተሓሳስባታት እዩ ነይሩ ማለት እዩ። ሽዑ ግን፣ ናይ ሽዑ መራሒ፣ ኢትዮጵያ ዝነበረ ሃይለ ስላሴ ኣብ መንጎ ብምእታው ነዘን ጉጅለታት፣ ሓደ መንጎኛ ኮይኑ መስራቲ ኣኼባ ገይሩ ነታ ውድብ ሓድነት ኣፍሪቃ ትብል ንምቋም ማለት እዩ። ኣብቲ ሽዑ ግዜ ሃይለ ስላሴ ዋላ ፓን ኣፍሪካን ዝኾነ ኣተሓሳስባ ወይ ስነ ሓሳብ ኣይንበሮ፣ ግን፣ ነዚ ንምምስራት ውድብ ሓድነት ኣፍሪቃ ሓደ ዓቢ ተራ ነይርዎ እዩ። ብኡ ኣቢሉ ድማ ዘረጋገጾ ነጥብታት ነይርዎ። ንሱ ከምቲ ኣብ ሊግ ኦፍ ኔሽንስ ዝዝረብ ዝነበረ ኣብ ውሽጢ ልኡላውያን ሃገራት ድማ ኣቲኻ ጣልቃ ኣቲኻ ናይ ዘይምትንካፍ ናይ ዘይምዝራብ፣ ምስኡ ተተሓሒዙ ዝኸይድ ንኤርትራ እውን ጎቢጡ ሒዝዋ ስለ ዝነበረ እዚ ጉዳይ እዚ ከይለዓል ተባሂሉ ጣልቃ ከይኣቱ ኣብ ጉዳይ ሃገራት ሓደ መርገፂ ገይሮም እቲ ውድብ ሓድነት ኣፍሪቃ ከዓ በዚ መሰረታት ቆይሙ ማለት እዩ። ክቡራትን ክቡራን ሰማዕትና፣ ኣብ 1963 ዝቖመ ውድብ ሓድነት ኣፍሪቃ ኣብ 2002 ወግዓዊ መጸውዒኡ ናብ ውድብ ሕብረት ኣፍሪቃ ዝብል እዩ ቀይርዎ። ናይዚ ምኽንያት እንታይ እዩ ነይሩ? ብሓፈሻ እቲ ውድብ ካብ ዕለተ ምቋሙ ክሳብ 2002 ዘአንገዶም ለውጥታት እንታይ ይመስሉ ንዝብል ሕቶ ኣልማዝ። ድሕሪ ኣስታት 4 ዓመታት ህላዌ ናይዚ ክንገልጾ ዝጸናሕና ውድብ ሓድነት ኣፍሪቃ፣ ኣብ ኣፍሪቃዊ ቀስትታት ወይ መግዛእቲ ዝነበራ ሃገራት ነጻ እንዳኾና ክኸዳ ጀሚረን። ምስ ዝሑል ኲናት ድማ እቲ ዝነበረ ኣሰላልፋ ናይዘን ሓይልታት እንዳተቐየረ እዩ ጀሚሩ፣ ብፍላይ ነተን ዓበይቲ ሓይልታት ማለት እዩ። ሕጂ ኣገዳስነት ናይቲ ውድብ ኣብ ምልክት ሕቶ ኣትዩ ነይሩ። ምኽንያቱ እንድሕር ዕላምኡ ነተን ንምልቓቕ ሃገራት ካብ ገዛእቲ ሓይልታት እንድሕር ነይሩ፣ ኣፓርታይድ ወይ እዚ ዘርኣዊ ፍልያ ዝበሃል ንምጥፋእ እንድሕር ነይሩ፣ ልኡላውነት፣ ግዝኣታዊ ስምረት ናይተን ሃገራት ንምርግጋጽ እንድሕር ነይሩ፣ ኣብቲ ስዒቡ ዝኸደ 40 ዓመታት ግን እዚ እንዳተረጋገጸ፣ እንዳተወሓሰ ክመጽእ ጀሚሩ ማለት እዩ። እዚ ጎኒ ጎኒ ኸኣ እቲ ዝሑል ኲናት፣ እቲ ኣሰላልፋ እንዳተቐያየረ ክመጽእ ጀሚሩ። ኣገዳስነት ናይቲ ውድብ ሓድነት ኣፍሪቃ ኸኣ ምስቲ ሒዝዎ ዝተበገሰ ዕላማታት ኣብ ምልክት ሕቶ ክኣቱ ጀሚሩ። ማለት ዕላምኡ ክቕይር ኣለዎ፣ ክቕጽል እንድሕር ኮይኑ። በዚ መሰረት ድማ ኣቓልቦ ፋይናንሳዊ ሓገዛት ዝገብራለን ዝነበራ ሃገራት፣ ሕጂ ንኣብነት ክልተ ሰልፍታት ነይሩ ምሽ ንብል ኣለና። እቲአን ዌስተርን ካንትሪስ ናብአን ምእንታን ክኣትዋ ንሃገራት ኣፍሪቃ ዝገብራለን ፋይናንሳዊ ሓገዛት ነይሩ። እቲአን ካልኦት ናይ USSR ዝነበራ ድማ ናብአን ክኣትዋ ዝገብራለን ሓገዛት ነይሩ። እዚ ዝሑል ኲናት እንዳብቅዐ ክመጽእ እንከሎ ግን እቲ ፋይናንሳዊ ሓገዛት እንዳወሓደ እንዳወሓደ፣ ሃገራት ኣፍሪቃ ድማ ተጸባይነተን እንዳዓበየ እንዳዓበየ ክኸይድ ጀሚሩ። ሕጂ እዚ ሕቶታት እዚ ምስቲ ኣሰላልፋ ዝቕየር ዘሎ ንዕኡ ከመሓይሽ ዝኽእል፣ ናይ ኣፍሪቃ ሃገራት ድማ ኣብቲ ሽዑ ኣብ ኣገዳስነት ዝነበሮ ቁጠባ፣ ማሕበራዊ ኩነታት እተን ሃገራት ድማ ኣብ ውሽጠን ኣትየን ክሰርሓ ስለ ዘድለየን ሓደ ምቕያር ገይረን ማለት እዩ። ግን መሰረታዊ ዓይነት ምቕያር ኣይኮነን ነይሩ። እቲ ሕብረት ካብ ውድብ ሓድነት ኣፍሪቃ ናብ ሕብረት ኣፍሪቃ ተቐይሩ እዩ። ቅድሚ እዚ ግን እንታይ ክንገልጽ ንኽእል? እቲ ቻርተር በቲ ንሱ፣ እቲ ውድብ ሓድነት ኣፍሪቃ እሱ ብዝቖሞ፣ መጀመርታ ክቖም ከሎ ዝነበሮ ቻርተር፣ ናቱ ኮንስቲቱቲቭ ኣክት፣ ተወሳኺ ኸኣ ኣብ 91 ዝቖመ ኣፍሪካን ኢኮኖሚክ ኮሚኒቲ ዝብል ነይሩ፣ ኣፍሪቃውያን ናይ ቁጠባ ኮሚኒቲ ብኡ እዩ ዝኸይድ ነይሩ። ብድሕሪኡ እቲ ውድብ ሓድነት ኣፍሪቃ ዝገብሮም ዝነበሩ ኣኼባታት ብተኸታተልቲ፣ ሓንቲ ናይ ሲርት ኣብ ሊብያ ዝተኻየደ ዋዕላ ነይሩ፣ ኣብ ሎም ዝተኻየደ ዋዕላ ነይሩ፣ ኣብ ሉሳካ ዛምቢያ ዝተኻየደ ዋዕላ ነይሩ፣ ኣብ ደርባን ሳውዝ ኣፍሪቃ ዝተኻየደ ዋዕላታት ነይሩ። እዚአን ብቐደም ተኸተል ዝጠቐስክወን ዋዕላታት እቲ ሕብረት፣ እቲ ሕጂ ዘሎ ሕብረት ኣፍሪቃ ንክቐውም ዝገበራ ዋዕላታት እየን ማለት እዩ። እቲ መጀመርታ ንክቐውም ዝቐረበ እማመ ኣብ ሲርት ኣብ ሊብያ 1999 እዩ ነይሩ። ኣብ መወዳእታ ድማ ኣብ 2002 ኣብ ደርበን ኣብ ደቡብ ኣፍሪቃ እቲ ሕብረት ቆይሙ ማለት እዩ። ኦፊሻል ኮይኑ ክበሃል ይከኣል። ዝተቐየረ ዝበሃል እኳ ብዙሕ የለን፣ ግን እቲ ሕብረት ክቕጽል ከሎ ነዚ ክግለጽ ዝጸንሐ ማሕለኾታት ንምግጣም ድማ ማለት እዩ፣ ሃገራት ኣፍሪቃ ብሓባር ክሰርሓ ከም ዘለዎም ብምግንዛብ እቲ ውድብ ማሕበረ ቁጠባዊ ምዕባለ ከረጋግጽ ነይርዎ ማለት እዩ። እዚ ተራ እዚ ንክጻወት ድማ ሓደ መረዳእታ ፈጢሩ፣ ኣብ መንጎኦም ሓደ ምርድዳእ ገይሮም ማለት እዩ። ሓደ መርኣያ ናይዚ ድማኒ ኣብቲ ሽዑ ዝነበሩ ከምዚ ኣተሓሳስባ ዝነበሮም፣ ጽቡቕ ጽልዋ ዝነበሮም፣ ብንጡፍ ዝሰርሑ ዝነበሩ ሃገራት ክንጠቅስ እንድሕር ኮይንና፣ ደቡብ ኣፍሪቃ፣ ሴኔጋል፣ ኣልጀርያ፣ ግብጽን ናይጀርያን ዝተበጋገሰ ሓደ ሓድሽ ስምምዕ ንምዕባለ ኣፍሪቃ ዝብል ቆይሙ ማለት እዩ። እዚ ኸኣ ብእንግሊሽ ዝያዳ ክርድኣና New Partnership for Africa's Development ብኔፓድ ዝፍለጥ ማለት እዩ ቆይሙ። እቲ ሃዋሁ ነቲ ውድብ ብሓድሽ ኣገባብ ንምህናጽ ዕድል ክፈጥር ክኢሉ ማለት እዩ። ሕጂ ቀቅድሚ እቲ ውድብ ሓድነት ኣፍሪቃ ናብ ሕብረት ኣፍሪቃ ምቕያሩ ዝቖመ እዚ ክንገልጾ ዝጸናሕና ሓድሽ ጽምዶ እዩ ማለት እዩ። ደሓር እቲ ምስ ተቐየረ ናብ ሕብረት ኣፍሪቃ ከዓ እቲ ኣብ መንጎ እቲአን ሃገራት ዝነበረ ስምምዕ ውዕል እዚኣ ክንጠቕሳ ፀናሕና ሓድሽ ፅምዶ ንምዕባለ ኣፍሪቃ ብኔፓድ ትፍለጥ ከዓ ሰለስቲአን ከም ዘለወን እየን ናብ ውድብ ሕብረት ኣፍሪቃ ሰጊረን ማለት እዩ። ሕብረት ኣፍሪቃ ካብቲ ኮንስቲቱቲቭ ኣክት ናይቲ ዝነበረ ናይ ውድብ ሓድነት ኣፍሪቃ ኣውፂኡ ክልተ ዓንቀጻት እዩ ተጠቂሙ ነይሩ። ንሳቶም ከዓ ሕብረት ኣፍሪቃ ከተግብሮ ዝተበገሰ ራእይታትን መትከላትን ኣብ ዓንቀጽ 3ን 4ን ናይቲ ሕብረት ቋሚ እዮም ሰፊሮም ዘለዉ፣ ኣብቲ ቋሚ እዮም ዘለዉ። ኣብ ዓንቀጽ 3 እንታይ ይብል? ሕብረት ኣፍሪቃ ዕላማታት ናይቲ ሕብረት ኣብ መንጎ ኣባል ሃገራት ሓያል ኩለ መዳያዊ ሓድነት ምትሕግጋዝ ምፍጣርን ምሕላው ልኡላውነት፣ ግዝኣታዊ ሓድነት፣ ናጽነትን ኣባል ሃገራት ንሓባራዊ መርገጺታተንን ረብሓ ኣፍሪቃ ምጥባቕ፣ ንኩሉ መዳያዊ ልምዓት ኣፍሪቃ ምቅልጣፍ ዝብሉ ይርከብዎም። ኣብ ዓንቀጽ 4 ድማ ቅዋም ናይቲ ሕብረት ማለት እዩ። ኣብቲ ናይ ሕብረት ተነጺሮም ዘለዉ ሰለስተ መትከላት ኣለዉ። እዚኦም ከዓ ሓደ ልኡላውነት፣ ማዕርነት ኣባል ሃገራት ምርግጋጽ እዩ። ሓደ ምኽባር ኣብ ናጽነት ዝተረኽበ ዶባት፣ ሳልሳይ ተሳትፎ ህዝቢ ኣብ ኣፍሪቃ ኣብ ንጥፈታት ናይቲ ሕብረት ዝብሉ እዮም ማለት እዩ። ክቡራትን ክቡራን ሰማዕትና፣ እዚ ኣብ ኣህጉርና ዝርከብ ዝዓበየ ውድብ ዝተኸተሎ ቅርጻዊ ኣቃውማ ካበይ ዝረዓመ እዩ ንዝብል ሕቶ፣ እቲ ሕብረት መጀመርታ ክቐውም ከሎ መብዛሕትኡ እቲ ኣስማቱ ይኹን ኣሰማምያ ናይተን ዘለዋ ኣካላት ኩሉ ካብ ሕብረት ኤውሮጳ እዩ ተወሲዱ። ዋላ ሕጂ ከም ኣብነት ክንጠቕሶ እንድሕር ኮይንና ሕብረት፣ ኮሚሽን፣ ኮሚሽነር፣ ባይቶ ዝብሉ ኣስማት ልክዕ ኣብኡ ከለዉ ካብቲ ሕብረት ኤውሮጳ እዮም ተወሲዶም። ዋላ ጽቡቅ ጌርካ ከተንብቦን ክትፈልጦን ከለኻ እቲ ኣብ ውሽጡ ተሓቒፉ ዘሎ ትሕዝቶታት ገለ እቲ ኣብ ሕብረት ኤውሮጳ ዘሎ መትከላት እውን ይመስል እዩ። ሕጂ እዚ ኣብ ኣሰራርሑ ቁሩብ ጸገም ኣምጺኡ ክኸውን ይኽእል እዩ፣ ግን እንታይ ይመስል እቲ ቅርጻዊ ኣሰራርሑ ንምጥቃስ ዝኣክል ባይቶ መራሕቲ ሃገራትን መንግስታትን ዝብል ኣሎ። እዚ ከዓ ባይቶ ናይ ኩለን ኣባል ሃገራት፣ ኣብዚ ሕጂ 55 ሃገራት እየን ዘለዋ። ሓንቲ ሞሮኮ እያ፣ እሳ ድሒራ እያ ኣትያ ኩላህና ከም ንፈልጦ። ከምኡ እውን ኣብ ካልእ ውድብን ሃገራትን ኣፍልጦ ብዙሕ ዘይብላ ሳህራዊ ሪፓብሊክ እውን ኣላ። 55 ሃገራት እየን ዘለዋ ሕጂ። እዚ ባይቶ እዚ ድማ ናይዘን ኩላተን ዝጥርንፍ እዩ ማለት እዩ። ፈጻሚ ቤት ምኽሪ ዝበሃል እውን እዚ እቲ ፈጻሚ ዝኾነ ሓላፍነት ዝወስድ ቤት ምኽሪ እዩ። ኮሚቴ ቀወምቲ ወከልቲ ዝበሃል ድማ ኣሎ። እዞም ኮሚቴ ቀወምቲ ወከልቲ ከም ዝፍለጥ እቲ ቀዋሚ ቤት ጽሕፈት ናይ ሕብረት ኣፍሪቃ ኣብ ኣዲስ ኣበባ ኢትዮጵያ እዩ ተደኪኑ ዝርከብ። ሕጂ እቶም ኣብኡ ዘለዉ ኤምባሲታት ኩላተን ሃገራት ነናተን ኤምባሲ ኣብኡ ከም ቀዋሚ ወኪል ድማ ብደረጃ ኣምባሳደር ይኹን ብደረጃ ካልእ ሓላፍነታት ኣብኡ ቀወምቲ ወከልቲ ኣለወን። ሕጂ ኣብ ዝግበር ኣኼባታት ይኹን ኣብ ዝተፈላለየ መድረኻት ቀወምቲ ወከልቲ ዝበሃሉ እዚኦም ኣብቲ ናይ ሃገራት ተወከልቲ ኮይኖም ዝቐርቡ እዮም ማለት እዩ። ፍሉያት ቴክኒካዊ ኮሚቴታት ዝበሃላ ወይ ከዓ ስፔሻላይዝድ ቴክኒካል ኮሚቲስ ዝበሃላ ኣለዋ። እዚአን ከዓ እተን ኣካላት ናይ ሕብረት ኣፍሪቃ ዝሰርሓለን ፍሉያት ቴክኒካውያን ኮሚቴታት እየን። እዚአን መብዛሕትአን እቲኦም ክኢላታት ዝበሃሉ ካብ ዝተፈላለያ ሃገራት መፂኦም ዝሳተፍዎ ሓደ ኮሚቴ እዩ። ባይቶ ሰላምን ጸጥታን ዝበሃል እዚ ከም ስሙ ዝገልጾ ብ15 ዝተመረጸ ሃገራት ናይቲ ሕብረት ዝካየድ ዝተፈላለየ ምስ ሰላምን ምስ ጸጥታን ዝተሓሓዝ ጉዳያት ዝርኢ፣ ከም ውፅኢቱ ድማ መግለፂታት የውፅእ፣ ሪዞሉሽንስ የውፅእ፣ ብዙሕ ብዙሕ ነገራት ይገብር ማለት እዩ። ናይ መወዳእታ ድማ ኣፍሪካን ዩኒየን ኮሚሽን ዝበሃል፣ ኮሚሽን ሕብረት ኣፍሪቃ ዝበሃል፣ እዚ ድማ እቲ ቼርፐርሰን ናይቲ ሕብረት ኣፍሪቃ ዝመርሖ ኮሚሽን ናይቲ ሕብረት እዩ ማለት መሳርሒ። ሕጂ ንኣብነት ዓብዪ እዩ እቲ ሕብረት ሓቂ ብዙሕ ሃገራት ዘለዎ፣ ግን ነቲ ኣሰራርሓ ናይቲ ሕብረት ዝከታተል፣ ከም ሕጂ ንኣብነት ፕሬዚደንት ኣለና ኣብ ካልእ ሃገራት፣ እዚ ከዓ ፕሬዚደንት ናይታ ትሰርሕ ክፍሊ ኮይኑ ዘካይድ ሓደ ቼርፐርሰን ይምረፅ። እሱ ከዓ ሓላፊ ናይዛ ኮሚሽን፣ ናይዛ ኣፍሪካን ዩኒየን ኮሚሽን ትበሃል እያ ማለት እዩ። ምስቲ ኣሰራርሓ ቅርፂ ናይ ሕብረት ኣፍሪቃ ብዝኸይድ ድማ ሪጅናል ኢኮኖሚክ ኮሚኒቲስ ወይ ዞባውያን ናይ ቁጠባ ኮሚቴታት ዝበሃል ኣለዋ። እዚአን ከዓ ብሕብረት ኣፍሪቃ ተፈላጥነት ዝተዋህበን እየን ማለት እዩ። ስጋብ ሕጂ ሸሞንተ ዞባውያን ቁጠባውያን ኮሚቴታት ኣፍልጦ ብሕብረት ኣፍሪቃ ተዋሂብወን ኣሎ። ኣስማተን ንምግራፅ ኣረብ ማግረብ ዩኒየን ዝበሃል፣ ብኮሜሳ ዝፍለጥ፣ ኮመን ማርኬት ፎር ኢስተርን ኤንድ ሳውዘርን ኣፍሪቃ፣ ብሴንሳፕ ዝፍለጥ፣ ኮሚኒቲ ኦፍ ሳህል ሰሃራን ስቴትስ፣ ብEAC ዝፍለጥ ኢስት ኣፍሪካን ኮሚኒቲ ዝበሃል ኣሎ። ብኢካስ ዝፍለጥ ኢኮኖሚክ ኮሚኒቲ ኦፍ ሰንትራል ኣፍሪካን ስቴትስ ዝፍለጥ ዝበሃል ኣሎ። ብኢካዋስ ዝፍለጥ ኢኮኖሚክ ኮሚኒቲ ኦፍ ዌስት ኣፍሪካን ስቴትስ ዝበሃል ኣሎ። ብኢጋድ ዝፍለጥ ኢንተርጋቨርንመንታል ኣውቶሪቲ ኦን ዴቨሎፕመንት ዝበሃል ኣሎ። ብሳዳክ ዝፍለጥ ሳውዘርን ኣፍሪካን ዴቨሎፕመንት ኮሚኒቲ ዝፍለጥ። እዚአን ሸሞንተ ኮሚኒቲታት ድማ ኣብ ውሽጢ እቲ ኣህጉር ብዞባውያን ቁጠባውያን ኮሚቴታት ይፍለጣ ማለት እዩ። ካልእ ብተወሳኺ መንግስታውያን ዘይመንግስታውያን ተዓዘብቲ ኣብ ሕብረት ኣፍሪቃ እውን ኣለዉ። እዚኦም ድሕር ኢልና ክንጠቕሶም ኢና። ናቶም ዝፃወትዎም ተራ ኣለዉ። ብፍላይ ኣብ ምውሳን ዓቕሚ ናይቲ ሕብረት ዝፈታተን ብዙሕ ፅልዋ ዘለዎም እዮም። ጎኒ ጎኒ ከዓ ኣብ ምውሓስ ምዕባለ ይኹን ኣብ ምጥፋእ ጥሜት ድኽነትን ናቶም ኣስተዋፅኦ።